ሰላም፣ ከመይ ትቕንዩ ክቡራት ተኸታተልቲ መደብ ፍረ ጻዕሪ? ንሎሚ ብኸመይ ዘቤታዊ ጓሓፍ ናብ ጠቓሚ ባህርያዊ ድኹዒ ከም ዝቕየር ዘርኢ ትሕዝቶ ኢና ሒዝናልኩም ቀሪብና ዘለና። ሰናይ ምክትታል። ምልኣት ተፈጥሮ ገለ ነገር ካብኡ ምስ ኣጉደልካሉ እሞ ተመሊስካ ካብኡ ክትሓትት ከለኻ እዩ ዝርድኣካ። ኩሉ ኣንጻር ባህሪ ወይ ተፈጥሮ ዝግበር ንጥፈታት ኣብ መወዳእታ ኣሉታዊ ሳዕቤኑ ኣብ ወዲ ሰብን ኣብቲ ዝነብረሉ ኣከባብን ክኽሰት ናይ ግድን እዩ። በዚ እዩ ድማ ወትሩ ምስ ተፈጥሮ ተሳኒና ክንከይድ ዝግባእ። ሕርሻ ብቐንዱ ጸጋታት መሬት እናመዝመዝካ ኣብ ከርሲ መሬት ዝካየድ ንጥፈታት ከም ምዃኑ መጠን፣ እቲ ልዕሊ ዝኾነ ጽላት ምስ ባህሪ ተሳንዩ ክጓዓዝ ዝግብኦ ዓውዲ እዩ። እንተኾነ፣ ሕርሻዊ ንጥፈት ከይሃብካ ዘይህብ ዓውዲ ስለ ዝኾነ፣ ነቲ ኣብ መሬት ዝለምዕ ዘራእቲ ይኹን ኣብ ልዕሊ መሬት ዝካየድ ንጥፈታት ምርባሕ እንስሳ ብዘመናዊ ኣገባብ ምህርቲ ዘደንፍዑ ሜላታት ምትእትታው ናይ ግድን ይኸውን። በዚያ ድማ ዓለም ነቲ ካብ ግዜ ናብ ግዜ እናዛየደ ዝኸይድ ሸውሃት ነበርታ ንምዕጋብ ኣብ ቀጻሊ ምርምራት ክትነብር እትግደድ። ቀመማዊ ድኹዕን መከላኸሊ ባልዓትን ሕማማትን እምበኣር ገለ ካብቶም ንዓውዲ ሕርሻ ብዓቢ ዝላ ዘሰጋግርዎ ሜላታት ኮይኖም ጸኒሖም እዮም። ቀመማዊ ድኹዕን ጸረ ባልዕን ሕማማትን ግና ማዕረ ማዕረ ዝህብዎ ጥቕሚ ኣብ ጥዕና ሰብን ኣከባብን ዘኸትልዎ ዘለዉ ኣሉታዊ ሳዕቤናትን ቀሊል ኣይኮነን። በዚ እዩ ድማ ሎሚ ባህርያዊ ኣገባብ ሕርሻ ወይ ኦርጋኒክ ፋርሚንግ ዓብላሊ ዓለማዊ ዛዕባ እናኾነ ዝመጽእ ዘሎ። እቲ ንነዊሕ እዋን ዝኸደ ዓለማዊ ሽቶ ምርግጋጽ ውሕስነት መግቢ ናብ ምርግጋጽ ውሕስነት መኣዛዊ መግቢ ካብ ዝልወጥ ነዊሕ ኣይገበረን። እንሆ ድማ ሕጂ እቲ ኣምርን ሽቶን ድሕነትን ውሕስነትን ኣብ ቅድሚት ብምስራዕ ናብ ምርግጋጽ ውሑስ መኣዛዊ መግቢ ተሰጋጊሩ ይርከብ። ሃገርና ኤርትራ ዋላ እኳ ጌና ኣብ ድርኩኺት ዘመናዊ ሕርሻ ትሃሉ፣ መሬታ ብቐመማዊ ድኹዕን መከላኸሊ ባልዓትን ቅድሚ ምብካሉ ናብዚ ሓድሽ መድረኽ ፍልስፍና ሕርሻ ትኣቱ ምህላዋ ዕድለኛ ይገብራ። ምኽንያቱ ምስ ዘለዋ ብርክት ዝበለ ተዛማዲ ብልጫታት ብኣግኡ ሕርሻዊ ዓቕማ ብውሑስ መገድን ብዘላቕነትን ብምምዝማዝ ነብሳ ክኢላ ንሰደድ ዝዓለመ ጥዑይ ሕርሻዊ ምህርቲ ከተፍሪ ኣብ ቅኑዕ መኣዝን ትርከብ። ሚኒስትሪ ሕርሻ ምስ ሚኒስትሪ ሃብቲ ባሕርን ምምሕዳር ዞባታትን ብምትሕብባር ካብ 2021 ኣትሒዙ ባህርያዊ ድኹዕን ጸረ ባልዕን ንምፍራይ ዓበይትን ወሰንትን ተበግሶታት ይወስድ ኣሎ። እዚ ኣብ ጽላት ሕርሻ ሃገርና ሰውራዊ ዝኾነ ለውጢ ከምጽእ ተስፋ ዝንበረሉ ተበግሶ ኣብዚ ሞያ ፍልጠትን ድሌትን ብዘለዎም መንእሰያት ክኢላታት እዩ ዝቕለስ ዘሎ። ሓንቲ ካብዞም ክኢላታት መንእሰይ ኣድያም ርዘነ እያ። መንእሰይ ኣድያም ኣብቲ ጓሓፍና እውን ጸጋና እዩ ብዝብል ቴማ ተበጊሱ ዘሎ ዘቤታዊ ጓሓፍ ናብ ባህርያዊ ድኹዒ ናይ ምቕያር ተበግሶ ወሳኒ ተራ እትጻወት ዘላ ኣብነታዊት መንእሰይ እያ። መንእሰይ ኣድያም ብዛዕባ ኣበጋግሳን ዕላማን ናይዚ መደብ ብኸምዚ ዝስዕብ ትገልጽ። መጀመርታ እቲ ቀንዲ መበገሲኡ ናይዚ ኩሉ ስራሕ ናይ ካብ ጓሓፍ ምምስራሕ ናብ ድኹዒ ዝብል ካብ መጀመርትኡ ክብገስ እንከሎ ኣብ 2018 ናይ ኮምፖስት ወይ ከዓ ባህርያዊ ወይ ሳስቴናብል ኣግሪካልቸር ኦርጋኒክ ፋርሚንግ ዝብል ትምህርቲ ብሚኒስትሪ ሕርሻ ዝተዋህበ ዕድል ንሃገረ ጃፓን ከይደ ኣብኡ ን9 ወርሒ ዝበዝሕ ብግብራዊ እዩ ነይሩ። ከምኡ እውን ክልሰ ሓሳባዊ ነይሩ እቲ ትምህርቲ። ካብኡ ተማሂረ ዝመፀኹ እቲ መበገሲ እዩ ክብገስ እንከሎ። እቲ ዘሎ ጸጋታት ናይ ሃገር ሓደ ካብኡ ከዓኒ ጓሓፍ ማለት እዩ። ኣመስሪሕካ ናብ መዓላ ናይ ድኹዒ ምውዓል ዝብል እታ ኮሚቴ ተበጊሳ። መንእሰይ ኣድያም ንምእካብ፣ ምፍልላይን ምምስራሕን ኮምፖስት ካብ ዘቤታዊ ጓሓፍ ክትገልጽ ከላ፣ ሓፈሻዊ ጓሓፍ ወይ ከዓ ካብ ጓሓፍ ክትምስርሕ ምባል እቲ ዝቐለለ እዩ። እቲ ዝቐለለ ክብሎ ከለኹ እንታይ እዩ? ባህርያዊ ድኹዒ ክትሰርሕ እንከለኺ ከተምፅኦም ማተርያላት ወይ ተምፅኦም ጥረ ነገራት ብዙሓት ኣለውኻ። ድኹዒ ኣለካ፣ ጥሉል ኣለካ፣ ንቑፅ ኣለካ፣ ማይ ኣለካ። ካብ ዘቤታዊ ስራሕ ክትሰርሕ እንከለኻ ግን ዝቐለለ እዩ። ካብ ዘቤታዊ ጓሓፍ ዝዳሎ ባህርያዊ ድኹዒ ግና እንታይ እዩ ፍሉይነቱ? ቀዳማይ፣ መዓልታዊ ብቐሊሉ ኣብ ቤትና ብእንረኽቦ ጓሓፍ ከይተሸገርና ከነዳልዎ እንኽእል እዩ። ካልኣይ፣ መብዛሕትኡ ዘቤታዊ ጓሓፍና ተረፍ መረፍ ውፅኢት ሕርሻ ብምዃኑ ሃብታም ትሕዝቶ ኣለዎ። ሳልሳይ፣ ዘቤታዊ ጓሓፍ እቲ ዝዓበየን ዘየቋርፅን ቀረብ ጥረ ነገር ንባህርያዊ ድኹዒ ብምዃኑ ወቕቲ ከይተጸበኻ ቀጻልነቱ ክተውሕስ ትኽእል። ራብዓይ፣ ካብ ዘቤታዊ ጓሓፍ ዝዳሎ ድኹዒ ፍጹም ባህርያዊ ብምዃኑ ቅርጽን ትሕዝቶን ሓመድ ብምምዕባል ፍርያምነት ሓመድ የህብትም፣ ብከል ሓመድ ድማ ይከላኸል። ሓምሻይ፣ ንቐመማዊ ድኹዒ ዝጠፍእ ዝነበረ ናይ ወጻኢ ሸርፊ የድሕን። እዚ ማለት መዓልታዊ ኣብ ገዛኻ ትህልኾ ዓይነት ጓሓፍ እዩ። ነዚኦም ክትገብሮም ከዓ ካብቲ ናይ ሕርሻ ውፅኢት ሕርሻ እዩ። እቲ ናይ ጓሓፍ ትምስርሖ ንባዕሉ ውፅኢት ሕርሻ ስለ ዝኾነ ንስኻ ትምገቦም መዓልታዊ ህይወትካ እዩ። መዓልታዊ ህይወትካ ትምገቦም እንተኮይኖም ከዓ ኣብ ኢድካ ኣለዉ። ምፍልላይ ጓሓፍ። ፈለማ እንተተኻኢሉ ገና ኣብ ቤትና ከሎ፣ እንተዘይተኻኢሉ ድማ ኣብቲ ብሓባር እንጉሕፈሉ ቦታ ክልተ ዓይነት መትሓዚ ጓሓፍ ነዳሉ። እቲ ቀዳማይ ዕብይ ዝበለ ክኸውን ከሎ፣ ነቲ ዝበዝሐ ኣብ ጥቕሚ ክውዕል ዝኽእል ዓይነት ጓሓፍ መእከቢ ይጠቕመና። እቲ ካልኣይ ድማ ንእስ ዝበለ ኮይኑ፣ ነቶም ኣብ ጥቕሚ ድኹዒ ዘይውዕሉ ነገራት መእከቢ ይኸውን ማለት እዩ። ኣብቲ ዓቢ መትሓዚ ዝጓሓፉን ኣብ ጥቕሚ ዝውዕሉን ዓይነታት ጓሓፍ እዞም ዝስዕቡ እዮም። ተረፍ መረፍ ኣሕምልትን ፍረታትን፣ ጥረምረ፣ ቀራፍ እንቃቑሖ፣ ተረፍ መረፍ ጣይታ፣ ተረፍ ባኒ፣ ተረፍ ቅጫ፣ ዳካ ቡን፣ ቀጠፍ ወይ ሊፕቶን፣ ወረቐት፣ ሶፍት። ብኣንጻሩ እቶም ኣብ ንእሽቶ መትሓዚ ዝጓሓፉን ኣብ ጥቕሚ ዘይውዕሉን ዓይነታት ጓሓፍ ድማ እዞም ዝስዕቡ እዮም። ፕላስቲክ፣ ጥርሙዝ፣ ሓጺን፣ ክዳን፣ ጫማ፣ ብሕብሪ ዝተዳለወ መጽሔታት፣ ዳይፐር ወይ ፓምፐር፣ ናውቲ ንጽህና ደቂ ኣንስትዮ። ብተወሳኺ በርበረ ዝበዝሖ ጸብሒ፣ ብብዝሒ ትሕዝቶ ቅብኣት ዘለዎ ነገራት፣ ስጋን ዓሳን ክንጥቀመሎም ኣይግባእን። ስለዚ ነቶም ድኣከብካዮም ጠሊ ናይ ገዛ ርእሶም ስለ ዘለዎም ምስቲ ናይ ወረቐት እንዳመዓራረኻ ትሰርሖም ማለት እዩ። እንዳመዓራረኻ ክንብል ከለና ብዝሒ ዘለዎ ጠሊ እንተጌርካ፣ ንኣብነት ሓንቲ ዓረብያ ጓሓፍ እንተጌርካ፣ ክልተ ክሳብ ሰለስተ ዓረብያ ከዓ ካብቲ ንቑፅ ኣቁፅልቲ ትገብር ማለት እዩ። ኣብ ርእሲ ርእሲ እንዳገበርካ ትኸይድ፣ ኩምራ እንተገበርካዮ ፀገም የብሉን። ነዚ ጌርካ ምስ ወዳእካ ብዙሕ ማይ ኣየድልየካን እዩ። ንምንታይ? እቲ ተረፍ መረፍ ናይ ገዛእ ርእሱ ማይ ስለ ዘለዎ። ኣብቲ ንሕና ንጥቀመሉ ዝነበርና ብዙሕ ዓይነት ማይ ንጥቀመሉን ኢና። እንታይ ደኣ ንጥቀመሉ? መቀላጠፊ ንዑ ክኾኖ ዝኽእል ግዜ ከይወስደና ምእንቲ መቀላጠፊ ዝሰራሕናዮ ባዕልና ስለ ዝነበረ ኣብኡ ንነስንሰሉ፣ ካብኡ ፕላስቲክ ጌርካ ትኸድኖ። ዕላማ ናቱ ማይ ከይህፍፍ እቲ ጠረም ነገር ናይቲ ዘቤታዊ ጓሓፍ ማይ ናይ ገዛእ ርእሱ ስለ ዘለዎ፣ ከምቲ ዝበልኮ ማይ እውን ከይሃፍፍ ኢና ብጎማ ንሽፍኖ። ማይ እንተመፅዩ ማይ ክሃርሞ እዩ፣ ከመሽምሾ እዩ። ማይ እንተደየለ ፀሓይ እንተሎ ከዓ ሃፊፉ ስለ ዝኸይድ ካልኣይ ስራሕ ንኸይሰርሕ ኢኻ እቲ ጎማ ትሽፍኖ። ኣብ መወዳእታ ኣብ ሰሙን ክልተ ግዜ እንዳገባጠልካ ከዓኒ እቲ ኩነታቱ እንዳተኸታተልካ ኣብ ውሽጢ ሰለስተ ሰሙን ቀልጢፉ ተበላሊዑ ናብ ኮምፖስት ክቕየረልካ ይኽእል ወይ ከዓ ናብ ድኹዒ ክቕየር ይኽእል ማለት እዩ። ሓደ ሜላ ንኽፍተንን ኣብ ባይታ ንኽትግበርን ተቐባልነትን ተሳታፍነትን ተጠቃሚ ህዝቢ ኣዝዩ ወሳኒ እዩ። ኣብዚ ናይ ፈተነ ተበግሶ እተሳተፉ ኣመሓደርቲ ህዝቢ፣ ኣወሃሃድቲ ከምኡውን ተጠቀምቲ ኸ ብዛዕባ እዚ እንታይ ይብሉ? እዚ መደብ ፈለማ ኣብ ምምሕዳር ከባቢ ደንበ ሰምበል እዩ ተፈቲኑ። ኣመሓዳሪት ናይቲ ከባቢ ወይዘሮ ፍረወይኒ ኣብርሃ፣ እቲ ናይ ዕምባባታትን ገለ እንተ ብግብሪ ተራእዩ ኣዝዩ ውፅኢታዊ ኮይኑ ረኺብና ኣለና። ሃብታም ዝኾነ ትሕዝቶ ኣለና ማለት እዩ። በዚ ናይ ጓሓፍ ውፅኢታዊ ዝኾነ ረብሓታት ረኺብና ኣለና። እዚ ከዓ ንመፃኢ ፅቡቕ ጌርና ሒዝና ከዓ ንህዝቢ ኣፍልጦ ጌርና ነንበይኑ እቲ ናይ ጓሓፋት ክንፈልየሉ ማለት እዩ ዘለና መደብ ማለት እዩ። ኣቶ ጅምዕ እስማዒል እውን ክኢላ ኣሕምልትን ፍረታትን ከባቢ ምምሕዳር ደንበ ሰምበል ኮይኑ፣ እዚ መደብ ኣብ ምትግባር ብንጥፈት ካብ እተዋስኡ ክኢላታት እዩ። ካብ ሚኒስትሪ ሕርሻ ዝመፁ ክኢላታት ብዝሃቡና ትምህርቲ ኢና እቲ ስራሕ ጀሚርናዮ ማለት እዩ። እቲ ኣገባብ ኣሰራርሕኡ ናይ ጓሓፍ ተረፍ መግብታት ከም ኣሕምልቲ፣ ፍረታት፣ ባኒ፣ እንጀራ ዝኣመሰለ ብምግባር ብክልተ መዳያት ኢና ንሰርሖ ማለት እዩ። ሓደ ብኤሮቢክ ኣብ መሬት ማለት እዩ። ካልኣይ ብኣናሮቢክ ኣብ ፊስቶ ኢና ንሰርሖ ማለት እዩ ስራሕ። እቲ ዋዳድባ ብሰለስተ ቦታ እንዲ ዘለና ኣብዚ ደንበ ሰምበል፣ ኣብ ዓዲ 100፣ ዓዲ 200፣ ዓዲ 300 ይበሃል ማለት እዩ። ኣብ ሰለስቲኡ ናይ ጓሓፍ መእከቢ ኣለና። ካብኡ ሶርት እንዳገበሩ ባዕሎም እዮም ኣኪቦም ናብዚ ቦታ ደምፅዎ ማለት እዩ። ብኸምኡ መዳይ ኢና ንእክቦ እቲ ጓሓፍ። ውፅኢቱ ብጣዕሚ ውፅኢታዊ እዩ፣ ምክንያቱ ተጠቂምናሉ ኢና ንሕና ኣብ ፊዮሪ ናትና ፅቡቅ ውፅኢት ረኺብናሉ። ጎስጓስን ግብራዊ ፈተነን ኣብ ጥቓ ጎስጎስቲ ኣካላት ንምፍታኑ እውን ጸጸራትን ቀጽሪ ሚኒስትሪ ዜናን ኣብቲ መደብ ካብ ዝተሓቕፉ ከባቢታት እዮም ነይሮም። ሰኣላይ ተፈሪ ተኽለ ብዛዕባ እቲ ኣብ ቀጽሪ ሚኒስትሪ ዜና ዝካየድ ዝነበረ ምምስራሕ ኮምፖስት ክገልጽ ከሎ፣ ዝበልዓኻዮ ራንሺ፣ ዝበልዓኻዮ ፓፓዮ፣ ዝበላዕናዮ ዝኾነ ነገር ኣብ ናብራና ጓሓፍ ሲ ንሱስ ከም ብሓድሽ ተመስሪሑ ሲ ናብ ከምኡ ናይ ጥቕሚ ክውዕል ኣነ እቲ ካልእ እፈልጦ፣ እዚ ምናልባት እዚ ቆፅሊ መቆፅሊ ገለ ጌርካ እቲ ቅድሚ ሕጂ ንገብሮ ነበርና፣ ኣብ ስራሕና ንሰርሓሉ ነበርና፣ እሱ እፈልጦ። እዚ ግን ምስ ረኣኹ ናይ ብሓቂ እያ ገሪማትኒ። ኣዋሃድትን ነበርትን ከባቢ ፎርቶ ምምሕዳር ንኡስ ዞባ ጸጸራት እውን ኣብዚ መደብ ንኽሳተፉ ብዝምልከቶም ክኢላታትን ወደብቲ ስራሕን ድሕሪ ዝተዋህቦም መብርሂ፣ ኣብዚ መደብ ብንጥፈት ብምውሳእ ኣብ ምዕዋት እቲ ፈተነ ወሳኒ ተራ ተጻዊቶም እዮም። ብዛዕባ ውጽኢቱ ድማ ብኸምዚ ዝስዕብ ምስክርነቶም ይህቡ። ልክዕ ጽቡቕ ትምህርቲ ኢና ወሲድና ዘለና። ድኹዒ ተቐይሩ ርኢናዮ። ንሕና ከምኡ ትኸውን ኣይመሰለናን። ብጣዕሚ ግን ገሪምና። ሕጂ ኸኣ ኣብ ጥቕምና ንኽነውዕሎ ኸኣ ኩሉ ክንከታተል ኢና። ካብዛ ዝሃብኩምና ትምህርቲ ኣነ ቀሲመ እየ ዝብል። ዝኾነ ይኹን መግብና ኣብቲ ፊስቶ ክንገብሮ ጸኒሕና። ቅድሚ ሕጂ እንተ ደኣ ኮይኑ ግን ከምኡ ክንርድኦ ስለ ዘይከኣልና ስቕ ኢልና ኢና ንጉሕፎ ነርና። ንጉሕፎ ኢና ነርና። ስለምንታይ ሲ ጥቕሙ ኣይተረድኣናን። ምስ ነገርኩምና ግን ጥቕሙ ስለ ተረድኣና ብዝያዳ ሓንቲ ሽጉርቲ ከማን ጥብ ኢላ እንድሕር ጸኒሓ ኣብኣ ኢና ነእትዋ። ነታ ሓንቲ ሽጉርቲ ክንብል ከማን ኣብታ ፊስቶ ኢና ንኸይድ ነርና። ምኽንያቱ ጥቕሙ መታን ስለ ዝነገርኩምና ሲ ስለ ተረድኣና ማለት እዩ። ኣብ መወዳእታ እቲ መደብ ኣብ ቀጽሪ ሃገራዊ መበኮሲ ሆስፒታል ክካየድ እዩ ተወሲኑ። ሆስፒታላት ብብዝሒ ተረፍ መረፍ መግብን ካልእን ዝርከበሉ ቦታታት ብምዃኑ፣ ነዚ ርስሓት ናብ ጸጋ ንምቕያር ኣብ ዝግበር መስርሕ ተመረጽቲ ቦታታት እየን። በዚ ድማ ኣብነት ናይዚ መደብ ንምዃን ሆስፒታል ኦረታ ተመሪጻ። ሚኒስትሪ ሕርሻን ሚኒስትሪ ጥዕናን ብሓባር ብዝገበርዎ ምርድዳእ እዩ ኣብዚ ተበጺሑ። ካብኡ ክኢላ ናይ ኮምፖስት ኣድያም፣ ወይዘሪት ኣድያም ናብ ቤት ጽሕፈትና ክትመጽእ ክኢላ ማለት እዩ። ናብ ማእኸላይ ቤት ጽሕፈት ሚኒስትሪ ጥዕና መጽያ። ካብኡ ብማእኸላይ ቤት ጽሕፈት ሚኒስትሪ ጥዕና ከዓኒ ናብ ከባብያዊ ጥዕና ኦሮታ ሆስፒታል መጽእ ክኢላ ማለት እዩ። ካብኡ ብምርዳእ ምስ ምምሕዳር ኦሮታ ሆስፒታልን ኣካየዲ ስራሕ ኣቶ ተወልደ ዮሃንስን ኣሃዱ ከባቢ ጥዕና ኣከባቢ ኦሮታ ሆስፒታልን ብዝተገብረ ምርድዳእ ከዓኒ ዝያዳ ምሳና ክትሰርሕ ከም ትኽእል ክጅመር ተኻኢሉ ማለት እዩ። ናይ መግቢ ጓሓፋት ኢልና ንገብሮም ወይ ንቐርፎም፣ ነዚኣቶም ናብዚ ኣኪብና ኣብ ውሽጢ ካብ ዕለት 25 ድማ እቲ መስርሕ ብግቡእ ከም ዝጅምር ተገይሩ ማለት እዩ። ናይ ክሽነ ናይ ዓበይቲ ኦሮታ ሆስፒታል ሜዲካል ሰርጂካል ናይ እንዳ መወልዳን ነዚኦም ክልቲኦም እተን ናይ ክሽነ ጓሓፍ ኩሉ እቲ ተረፍ መረፍ መግቢ ይኹን እቲ ኣሕምልቲ ዝተቐርደደ ከም ዝእከብ ጌርና ማለት እዩ። ሕራይ ኣብዚ ውሽጢ ወርሒ ናይ ኮምፖስት ስራሕ ዝተዓዘብናዮ ኣብ ውሽጢ ወርሒ ዝተኻየደ እቲ መስርሑ ወዲኡ ማለት እዩ። እቲ ኣብኡ ዝነበረ ጠሉ፣ እቲ ናቱ ረስኒ ዝነበረ ኩሉ ጎዲሉ፣ ሽታ ዝበሃል ነገር የብሉ። ኩሉ ሽትኡን ገለመሊን ብግቡእ ጎዲሉ፣ ልክዕ ናብቲ ናይ መጨረሻ መስርሕ ናይ ኮምፖስት እዩ ቢሉ። ብትሕዝቶ ክትሪኦ ከለኻ መጀመርታ ኣብቲ ፕሮሰስ ክበኩዕ እዩ ጀሚሩ። ድሕሪ እቲ ምብኳዕ ከዓ ናብ ምፅላም ገፁ እዩ መፂኡ። ድሕሪ እቲ ምፅላም ገፁ ከዓ ትኪ ናይ ምውፃእ ባህሪ ኣምፂኡ። ካብ ባህሪ ናይ ትኪ ምውፃእ ከዓ እቲ ንዕኡ ዘድሊ ሁሚዲታ ወይ ከዓ ናይ ጠሊ ምስ ሓዘ ከዓ ሕጂ ኣብ መወዳእታ ከዓ ናብዚ ሕጂ ንሪኦ ዘለና ደረጃ ወይ ከዓ ድርቕ ዝበለ ዝኾነ ጨና ኣብ ዘይብሉ ደረጃ በፂሑ ዳርጋ ውዱእ ፕሮሰስ ወይ ውዱእ ዝኾነ ስራሕ ተሰሪሑ ኣሎ ኢለ ኣምን ኣነ። ኣብዚ ትካል ጥዕና ወይ ከዓ ኣብዚ ሆስፒታል ከ እንታይ ጥቕሚ ሂቡ እንተ ደኣ ኢልና፣ ሓደ ነቲ ናህና ጓሓፍ ካብ ሽታን ካብ ሃመማን ወይ ብጓሓፍ ክመፁና ዝኽእሉ ሳዕቤናት ክወግደልና ክኢሉ ኣሎ ማለት እዩ። ስለዚ እቲ ጓሓፍና ኣብ ውሽጢ ቀፅሪ ኦሮታ ሆስፒታል ናብ ኮምፖስት ክቕየር ከሎ ዝያዳ ረብሓ ኣለዎ። ኣብ መወዳእታ መንእሰይ ኣድያም ጓሓፍና ኣብ ዝሃለዎ ይሃሉ ጸጋና ምዃኑ ብምስማር ብግቡእ ኣብ ጥቕምና ከነውዕሎ ከም ዝግባእ ተተሓሳስብ። እዚ ናይ ከተማታት ዘሎ ጓሓፍ ኢልና ንሓስቦ ዘለና ኸ ኣኪብካ ከተመስርሖ ስለ ትኽእል፣ ተመስሪሑ ከዓ ነቲ ናይ ገጠራት ዘለዉ ሓረስቶት ክጠቕሞም ይኽእል እዩ። ስለዚ ከተማ ንገጠር ክትቅልባ ትኽእል እያ። ብምንታይ? ብጓሓፋ። ጓሓፍ ጸጋ ምዃኑ ተለሊኻዮ። ስለዚ ጓሓፍ ብግቡእ ተኣኪቡ ተመስሪሑ ናብ ድኹዒ ክቕየረሉ ዝኽእል መንገዲ ብዙሕ ስለ ዘሎ ጓሓፍና ጸጋና እዩ። ኣብ ዝኾነ ይሃሉ፣ ብፍላይ ድማ ኣብ ከተማ፣ ኣብ ከተማ ከም ጸጋ ተቖጺሩ፣ ምኽንያቱ እቲ ዝዓበየ ጓሓፍስ ኣብ ከተማ እዩ ዝጓሓፍ። ተመስሪሑ ናብ ጸጋ ዝቕየረሉ መንገድስ ዝቐለለ ስለ ዝኾነ ጓሓፍና እውን ጸጋና እዩ። ከምዚ ክንዕዘቦ ዝጸናሕና፣ እዞም ንጥዕና ደቂ ሰባት ሃሰይቲ፣ ንኣከባቢ እውን በከልቲ ዝኾኑ ተረፍ መረፍ መግብን ውጽኢት ኣትክልትን መስሪሕና ናብ ሓደ ሽታ ዘይብሉ፣ ንምህብታም ሓመድ ድማ ኣዝዩ ጠቓሚ ዝኾነን ኮምፖስት ብምቕያር ጥዕና ሰብን ኣከባብን ነውሕስ። ክቡራት ተኸታተልቲ መደብ ፍረ ጻዕሪ፣ እዚ ክትከታተልዎም ዝጸናሕኩም መደብ ኣብ ትሕቲ ጓሓፍና እውን ጸጋና እዩ ዝብል ቴማ ዝዳሎ ዘሎ ተበግሶ እዩ። ስለዚ ጥቕሙ ተረዲእና ክንስዕቦ ንምሕጸን። ኣብ ዝመጽእ መደብና መደብ ፍረ ጻዕሪ ክሳብ ንራኸብ ሰላም ቅነ።